መንእሰያት ህግደፍ ጨንፈር ሰሜን ኣሜሪካ ንብድሆታት ናብ ረብሓታት ብምቕያር ሃገራዊ መደባት ንምዕዋት ብንቕሓት ከም ዝነጥፉ ኣረጋጊጾም። ንሳቶም ነዚ ዝገለጹ ብ21 ነሓሰ ኣብ ከተማ ላስ ቬጋስ ኣብ ዘቃንዕዎ መበል 11 ዋዕላ ውዳበ ጨንፈር ህግደፍን መንእሰያት ህግደፍን ኣብ ሰሜን ኣሜሪካ እዩ። ኣብቲ ካብ ካናዳን ኤውሮጳን ዝመጹ ኣባላት መንእሰያት ህግደፍ እውን ዝተሳተፍዎ ዋዕላ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ ቃል፣ እቶም መንእሰያት ህዝብን መንግስትን ኤርትራ መጻኢኣ ዝተዋሓሰ ሃገር ንምህናጽ ንዘካይድዎ ዘለዉ ጽንዓትን ተወፋይነትን ዝሓትት መድረኽ ብዝግባእ ኣንቢቦምን ተገንዚቦምን ነቲ ቃልሲ ንምስማር ትጽቢት ከም ዝግበረሎም ኣስሚሩሎም። ፈጻሚ ዳይሬክተር ኮሚሽን ላዕለዋይ ትምህርቲ ኤርትራ ፕሮፌሰር ታደሰ መሓሪ ብወገኑ፣ ብቕዓትን ዝርግሐን ላዕለዎት ትካላት ትምህርቲ ንምዕባይ ንዝሰላሰል ዘሎ መደባት ብዝምልከት መብርሂ ድሕሪ ምሃብ፣ ኣብ ኤርትራ ዝርከቡ ተምሃሮ ኮሌጃት ኤሌክትሮኒካዊ መንበብቲ ዝረኽብሉ መንገዲ ንምጥጣሕ፣ ኣብ ወጻኢ ብዝቕመጡ ግዱሳት ዜጋታት ዝካየድ ዘሎ ንጥፈታትን ገስጋሱን ዝምልከት መግለጺ ኣቕሪቦም። ብዘይካዚ ኣብቲ ኣጋጣሚ ዝተፈላለዩ ዜጋታት ንተመክሮኦም ኣብ ኤርትራን ሓቀኛ ምስሊ ሃገሮምን ከምኡ እውን ንታሪኽ ውዳቤ መንእሰያት ነበርቲ ሰሜን ኣሜሪካ ኣብ እዋን ሓርነታዊ ቃልሲ ዝምልከት መግለጺታት ከም ዘቕረቡ ተፈሊጡ። እቲ ዋዕላ ጉጅለታት ሕድሪ ካብ ዳላስን ላስ ቬጋስን ሕቡራት መንግስታት ኣሜሪካን ካናዳን ብዘቕረብኦ ኣነቓቓሕን ኣዘናጋዕን መሰናድኦታት ተሰንዩ ነይሩ። ስድራ ስውኣት ንምሕጋዝ ኣብ ምምሕዳር ከባቢ ተበልድያ ንኡስ ዞባ ጎልጅ ብዝነብሩ ሰብ ጸጋ ዝቖመ ሕርሻዊ ማሕበር ስድራ ስውኣት ንጥፈታቱ ንምድንፋዕ ይሰርሕ ከም ዘሎ ኣቦ ወንበር እቲ ማሕበር ኣቶ ዓብደላ ዩሱፍ ኣልሓጅ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ዓብደላ ዝውንንዎ ናይ ሕርሻ መሬት ቅድሚ ሕጂ ዓመት መጸ ማሸላን ቡልቱግን ይዝራእ ከም ዝነበረ፣ ሎሚ ዓመት ግን መሬቶም ንምስፋሕን እቶታውነቶም ንምድንፋዕን ኣብ 32 ሄክታር ስምስም ዘሪኦም ምህላዎም ገሊጹ። ስምስም ኣብ ምጽሃዩን ምቑራጹን ከቢድ ወጻኢታት ስለ ዝሓትት ዝጽበዮም ዘሎ ዕዮ ቀሊል ከም ዘይኮነ ዘገንዘበ ኣቶ ዓብደላ፣ ድሮ ነዚ መዓላ ዝውዕል ን83 ኣባላቱ ንነፍሲ ወከፎም 5,000 ናቕፋ ከም ዝዓደለ ኣብሪሆም። ኣብ 2005 ዝተመስረተ ማሕበር ስድራ ስውኣት ተበልድያ ብወለንተኛታት ወነንቲ ትራክተራትን ነበርቲ እቲ ከባብን መሰረታዊ ሓገዛት ከም ዝግበረሉ ካብ ቤት ጽሕፈት ምምሕዳር ከባቢ ተበልድያ ዝተረኽበ ሓበሬታ የረድእ። ኤርትራውያን ደቂ ኣንስትዮ ኣብ ዝተፈላለየ ልምዓታውን ህንጸታውን መደባት ሃገር ልዑል ኣበርክቶ ይገብራ ምህላወን ይፍለጥ። እዚ እናተወራረሰ ንኽኸይድ ድማ ብዝተፈላለየ ኣካላት ልዑል ጻዕርታት እዩ ዝካየድ። ኣብ ከተማ ኣስመራ ኣብ ምጽጋን ጽርግያ ተዋፊረን ዝርከባ ደቂ ኣንስትዮ ድማ ኣካል ናይዚ እየን። ዮናታን የዕብዮ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ኣብ ዝተፈላለየ ከባቢታት ከተማ ኣስመራ ኣብ ምጽጋን ጽርግያታት ተዋፊረን ዘለዋ ደቂ ኣንስትዮ ንናይ ምግባር ዓቕመን ዘንጸባርቕ ኣድማዒ ስራሕ የሰላስላ ከም ዘለዋ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ርእይቶ፣ እቲ ስራሕ ቅድሚ ሕጂ ብደቂ ተባዕትዮ ጥራይ ይዕመም ምንባሩ፣ ኣብዚ እዋንዚ ግን ምምሕዳር ዞባ ማእከል ብዝወሰዶ ስጉምቲ ብደቂ ኣንስትዮ ይሰላሰል ከም ዘሎ ብምጥቃስ፣ ሳላ ዝተፈጥረለን ዕድል ብቕዓተን መመሊሱ ክብ ይብል ከም ዘሎ ምስክርነቶም ሂቦም። ኣብቲ ስራሕ ዝተዋፈራ ብጊደአን ካብ ክኢላታት ተመክሮ እናቐሰማ ሞየአን ብምምዕባል ኣብዚ እዋንዚ ነብሰን ክኢለን እናሰርሓ መነባብሮአን ይመርሓን የመሓይሻን ከም ዘለዋ ሓቢረን። ኣብ ጎደና ተጋደልቲ ንኡስ ዞባ ጎዳይፍ መስርሕ ምጽጋን ጽርግያ ባርጅማ ብሎኮ ጎዳይፍ ዝመርሕ ዘሎ ኣቶ ተስፋሚካኤል ዓንደብርሃን ድማ፣ እቲ መስመር ኣብ ከተማ ኣስመራ ካብ ዝጽገን ዘሎ ጽርግያታት ዝነውሐ ምዃኑ ብምምልካት፣ ኣብቲ ስራሕ ዝተዋፈራ ደቂ ኣንስትዮ ንዘርእይኦ ዘለዋ ትግሃትን ናይ ሞያ ብቕዓትን ዝምስገን ምዃኑ ኣረዲኡ። ህዝቢ ንዞባ ሓጋዝ ርጉእ ህይወት ንኽመርሕን ልምዓታዊ መደባት ብምልኣት ንምትግባሩን ብዕቱብ ይስርሓሉ ከም ዘሎ ኣመሓዳሪት እቲ ንኡስ ዞባ ወይዘሮ ኣምና ሓጅ ገሊጻ። ወይዘሮ ኣምና ሓጅ ንኤሪና ኣብ ዝሃበቶ ሓበሬታ፣ መንግስቲ ማሕበራዊ ፍትሒ ንምንጋስ ብዝብል ፖሊሲኡ ኣብቲ ንኡስ ዞባ ብዘካይዶ ዘሎ ወፍሪ፣ ትካላት ማሕበራዊ ኣገልግሎት ብምስፍሕፋሕ ኣገልግሎት ጥዕና፣ ትምህርቲ፣ ቀረብ ማይን መጓዓዝያን ክረክብ ከም ዝበቕዓ ጠቒሳ፣ ነበርቲ ምምሕዳር ከባቢ ኣዳምር ተጠርኒፎም ርጉእ ህይወት ንኽመርሑ ጻዕርታት ክግበር ምዃኑ ኣረዲኣ። መንእሰያት ተምሃሮ እቲ ንኡስ ዞባ ንምትብባዕ ክጸዓርን ክሳብ ንሳዋ ቤት ትምህርቲ ዋርሳይ ይከኣሎ ብምውራድ ሞራላውን ምድግጋፍ ብዝተፈላለዩ ሓለፍትን ነበርትን ንኡስ ዞባ ሓጋዝ ከም ዝካየድ ብምሕባር፣ እዚ ድማ ፍናን መንእሰያት ተምሃሮ ኣብ ምብራኽ ኣገዳሲ ምዃኑ ገሊጻ። ህዝቢ እቲ ንኡስ ዞባ ኣብ ምድግጋፍን ምሕብሓብን ስድራ ስዉኣትን ጽጉማን ስድራ ቤታትን ንጡፍ ተሳትፎ ከም ዘለዎ ዝሓበረት ወይዘሮ ኣምና፣ ነበርቲ ብዝወሰድዎ ተበግሶ ልዕሊ 520,000 ናቕፋ ብምውጻእ ን44 ስድራ ቤታት ከም ዝኸፈለን እቲ ሓገዝ ድማ ቀጻሊ ምዃኑ ኣብሪሃ። ኣካየዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ኣብታ ከተማ ሓያልን ውህዱን ብዝተኻየደ ማእቶታዊ ንጥፈታት፣ ከትርታትን ዛላታትን፣ ምትካል ፈልስታት፣ ምኹስኳስ ኣግራብን ምኹዓት ጎዳጉድን፣ ምስራሕ ጋቢዮናትን ካልእን ከም ዝተሰላሰሉ፣ ቀረብ ጽሩይ ዝስተ ማይ ንምዕባይ ድማ ከናልታት ሻምብቆታት መስመር ማይ ከም ዝተዋደደ ብምብራህ፣ ንህዝብን ተምሃሮን ኣብ ልምዓትን ጥዕናን ዘተኮረ ዝተፈላለየ ጎስጓሳትን ኣስተምህሮታትን ብዝተፈላለዩ ሓለፍቲ ከም ዝተዋህበ ኣነጺሮም። ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሓጋዝ መምህር ሳልሕ ኢብራሂምን ሓላፊ ቤት ጽሕፈት ጥዕና ናይቲ ንኡስ ዞባ ኣቶ ገብረመስቀል ገብረሂወትን ብወገኖም፣ ኣብቲ ንኡስ ዞባ ምዕሩይን ብቕዓቱ ዝተረጋገጸ ኣገልግሎት ትምህርትን ጥዕናን ንምርግጋጽ ሓያል ወፍሪ ይካየድ ከም ዘሎ ጠቒሶም፣ ነቲ ዕማም ንምዕዋት ምጥርናፍ ዓድታት ልዑል ኣቓልቦ ተገይሩሉ ክስራሓሉ ከም ዝግባእ ኣስሚሮምሉ። ነበርቲ ኣዛይሐ፣ ዓዲ ዋጦትን ገብረቀላይን ንኡስ ዞባ ድባርዋ፣ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምክልኻል ኣብ ዝሰላሰል ንጥፈታት ኣበርክቶኦም ክብ ከም ዘብሉ ኣብ ዘካየድዎ ኣኼባታት ሓቢሮም። ብምውሃድ ምምሕዳር ንኡስ ዞባ ድባርዋን ጨንፈር ሚኒስትሪ ጥዕና ዞባ ደቡብን ብዝካየድ ኣብ ጠንቂ ተመሓላለፍቲ ሕማማትን ንምክልኻሎምን ምቁጽጻሮምን ነበርቲ ከካይድዎ ብዛዕባ ዝግባእ ጻዕርታትን ዘተኮረ ኣስተምህሮታት ንቕሓቶም እናበረኸ ይመጽእ ከም ዘሎ ዝገለጸ ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ፣ ነዚ ንምዕዋት ምትሕብባር ኩሉ ኣካል ሕብረተሰብ ከም ዘድሊ ኣረዲኡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ጽሬት ከባቢ ኣቶ መሓመድ ሳልሕ ብግዲኡ፣ ጎስጓሳት ዝካየደሎም ኣገባባት ንህዝቢ ብቐሊሉ ዝርድኡ ብምዃኖምን ነበርቲ ኣብ ትግባሪኡ ብንጡፍ ሳላ ዝተዋስኡን እወታዊ ለውጢ ከም ዝተመዝገበ ኣረዲኡ። ተሳተፍቲ ብወገኖም ዝካየድ ኣስተምህሮታት ንረብሖኦም ምዃኑ ተገንዚቦም፣ ማይ ዘዕቆሩ ጎዳጉዲ ኣብ ምድፋንን ላምስያታት ብኣገባብ ኣብ ምጥቃምን ብዕቱብነት ከም ዝሰርሑ ኣረዲኦም። ኣብ ንኡስ ዞባ ድባርዋ ካብ ወርሒ ግንቦት ክሳብ ዝሒዝናዮ ዘለና ወርሒ ነሓሰ ኣስታት 37,500 ናሙስያታት ከም ዝተዓደለ ዝተረኸብናዮ ሓበሬታ ኣረዲኡ። ሳልሳይ መድረኽ ቮልታ ስጳኛ ሎሚ ካብ ሚያስ ብዝተጓዕዘ ውድድር ተሰላሲሉ ኣሎ። ኣማኑኤል ኣልኣዛር ተኸታቲልዎ ኣሎ፣ ጸብጻቡ ይስዕብ። ሳልሳይ መድረኽ ውድድር ቮልታ ስጳኛ ብ158.4 ኪሎ ሜትር ቀጺሉ ድሕሪ ምውዓል፣ ውሩይ ቮላቺስታ ስሎቫኪያዊ ፒተር ሳጋን ዕዉት መድረኽ ኮይኑ። ንክለብ ኤምቲኤን ኩቤካ ወኪሉ ኣብዚ ውድድር ኣትዩ ዘሎ ሻምፒዮን ኤርትራ 2015 ተቐዳዳማይ ናትናኤል ብርሃነ ኣብዚ ከቢድ ክሊማ ዋዒ ዝተራእዮ መድረኽ ምስ ሸውዓተ ተቐዳደምቲ ሃዲሙ ብምውዓል ሸውዓተ ናይ ዓቐብ ነጥቢ ብምውህላል ኣብዛ ጻዕዳ ሰማያዊ ነጠብጣብ ማልያ ሳልሳይ ደረጃ ክሕዝ በቒዑ ኣሎ። ናትናኤል ኣብዚ መድረኽ 1 ደቂቕን 35 ካልኢትን ድሒሩ መበል 144 ተርታ ሒዙ ውድድሩ ፈጺሙ። ኢጣልያዊ ተቐዳዳማይ ክለብ ኤምቲኤን ኩቤካ ክርስቲያን ሳብሪጋሊ ኣብዚ መድረኽ ሻድሻይ ደረጃ ብምሓዝ ንክለቡ ኣብ ብሉጻት 10 ደረጃ ዕዉታት መድረኽ ኣእትይዋ ኣሎ። ቅድሚ እዛ መድረኽ ኣብ ዝገበሮ ቃለ መጠይቕ ናትናኤል ብርሃነ ኣብ ውድድር ግዜ ከም ዘይወዳደር ብወግዒ ኣብሪሁ። ንሱ ኣብ መግለጺኡ፣ ኣብ ውድድር ግዜ ኣዝዮም ብዙሓት ሓያላት ተቐዳደምቲ ኣለዉ። ኣነ ዕላማይ ከመይ ኣቢለ ኣብ ገለ መድረኻት ሃዲመ ይዕወትን ኣብ ተረርቲ ዓቐበታት ድማ ዓቕመይ የመስክርን ዕላማ ሒዘ እየ ተበጊሰ ዘለኹ ኢሉ። ናትናኤል ብርሃነ ኣብ ቱር ኦስትርያ ሓምሻይ፣ ኣብ ቱር ዩታህ ድማ ሻብዓይ ደረጃ ድሕሪ ምሓዙ፣ ዝተፈላለዩ ተንተንቲ ቅድድም ብሽክለታ ነዚ ተቐዳዳማይ ንክለብ ኤምቲኤን ኣብ ውድድር ግዜ ክመርሓዩ ሓጽዮሞ ጸኒሖም። ናትናኤል ግን ንቕድም ብተመክሮ ክበስል ምስ ኣሰልጣኒኡ ብምስምማዕ ካብዚ ከቢድ ሃልኪ ዝሓትት ናይ ግዜ ውድድር ክጸንሕ ወሲኑ ኣሎ። ናትናኤል ብርሃነ ካብቶም ምስኡ ሃዲሞም ዝወዓሉ ተቐዳደምቲ እቲ ዝሓሸ ግዜ ካብ ቀያሕ ማልያ ዝነበሮ ተቐዳዳማይ እዩ ነይሩ። ጸወታ ክውዳእ 30 ኪሎ ሜተር ኣቢሉ ምስ ተረፎ ግን ዓባይ ጉጅለ ብክለብ ሳክሶ ቲንኮፍ ተመሪሓ ነዞም ሞሊቖም ዝወዓሉ ተቐዳደምቲ ተሓዊሳቶም። ቮልታ ስጳኛ ክሳብ ሻብዓይ መድረኽ ተሪር ዓቐብ ከይሓኾረ ኣብ ጎላጉል እዩ ክሰላሰል ክቕኒ። ራብዓይ መድረኽ እዚ ውድድር ብ209.6 ኪሎ